ክቡር ፕሬዚደንት ኢሳያስ ኣፈወርቂ ዝመርሖ ላዕለዋይ ልኡኽ ኤርትራ ኣብ ደቡብ ኮርያ ኣብ ዝተጋብአ ዋዕላ ሃገራት ኣፍሪቃን ደቡብ ኮርያን ንምስታፍ ናብ ኮርያ ከም ዝገሸን ውፅኢት ናይቲ ዝካየድ ዘሎ ዋዕላ ብቐጻሊ ብመልክዕ ዜና ይቐርብ ከም ዘሎን ምስ ልኡኽ ዝተጓዓዘ ጋዜጠኛ ሱሌማን ዑስማን ዓበ ትዕዝብታቱ ዘካፈለና ምድላዋት ናባኻትኩም ናብ ክቡራት ሰማዕትና ከም ዘቐርብናዮ ዝዝከር ኮይኑ ንሕጂ መቐጸልትኡ ፍልይ ብዝበለ ኣገባቢና ሒዝናልኩም ቀሪብና ዘለና። ምሳና ክትጸንሑ እንዕድመኩም ኣዳላዊ ግርማይ በርሃ ዓሲምባ ምስ ኣርታዒትን ኣቕራቢትን ኣርያም ጎይቶኦም ብምዃን ኢና። ሰናይ ምክትታል። ዝኸበርኩም ሰማዕትና፣ ኣፍሪቃ እትርከበሉ ጂኦፖለቲካዊ ኣገዳስነት፣ ትውንኖ ማዕድናዊ ሃብቲ፣ ትሑት ደረጃ ምዕባለን ኣብ ውሽጣ በብእዋኑ እንዳማዕበለን እንዳሰሰነን ዝጓዓዝ ኲናት፣ ዕልዋ መንግስትን ካልእ ኣሉታዊ ተርእዮታትን ንኣፍሪቃና ግዳይ ምዝመዛ፣ ድሕረት፣ ድንቁርና፣ ብልሽውናን ምዝማትን ገይርዋ ይርከብ። ሎሚ ኣፍሪቃ ኣገዳስነታ ናብ ዝበረኸ ደረጃ ምስጓም ምስ ፈለመ፣ ኩለን ዓበይትን ስሙያትን ሃገራት ምስ ሃገራት ኣፍሪቃ ኣኣብ ሃገረን ዋዕላ ምክያድ ዳርጋ ከም ቅቡልን ፍሉይን መንገዲ ይውሰድ ኣሎ። ኣፍሪቃ ምስ ፈረንሳ፣ ጣልያን፣ ቻይና፣ ሩስያ፣ ኣሜሪካ፣ ህንዲ፣ ሕጂ እንሆ ምስ ደቡብ ኮርያ ዋዕላ ብምግባር ብዛዕባ ሃብታ፣ ድኽነታ፣ ዝግበረላ ሓገዝን ካልእን እናተነግራ እቲ መስርሕ ይቕጽል ኣሎ። ኣፍሪቃ እትውንኖ ባህርያዊ ጸጋ ነተን ብቁጠባ ዝማዕበላ ዓበይቲ ሃገራት ስለ ዘገድሰን፣ እቲ 1.4 ቢልዮን ዝበዝሑ ህዝቢ ኣፍሪቃ መጻኢ ህይወቱ ከመይ ክኸውን እዩ ዝድለ ዘሎ ብዘየገድስ፣ እቲ ምዝመዛ ወግዓውን ስሩዕን ብዝኾነ መንገዲ ዝቕጽለሉ ርክባት ገና ክቕጽል እዩ። ኣብ ኣፍሪቃ ዝርከብ ጸዓትን ማዕድንን ከም ሊትየም፣ ኒከል፣ ማንጋነስ፣ ኮፐር፣ ፕላቲኒየም ዝኣመሰሉ ነቲ ዝሰርሕዎ ፍርያት ኤሌክትሪክሲቲ፣ ኤሌክትሮኒክስ፣ ኣውቶሞቲቭ፣ ባትርን ካልእን ስለ ዘድልዮም 100 ሚእታዊት ንምቁጽጻሩ ድሕር ኣይብሎን። ንኣብነት፣ 89 ሚእታዊት ፕላቲኒየም ናይ ዓለምና፣ 80 ሚእታዊት ኮፐር ናይ ዓለምና፣ 60 ሚእታዊት ማንጋነዝ ናይ ዓለምና፣ 52 ሚእታዊት ኮባልት ናይ ዓለምና ኣብ ደቡብን ምብራቕን ኣፍሪቃ ዝርከብ ትሕዝቶ ኮይኑ፣ ሊትየም ካብ ዚምባብዌ፣ ግራፋይት ካብ ማዳጋስካር፣ ሞዛምቢክ፣ ታንዛንያ፣ ኒከል ካብ ደቡብ ኣፍሪቃ፣ ማዳጋስካር፣ ቦትስዋና፣ ዚምባብዌ፣ ፕላቲኒየም ካብ ደቡብ ኣፍሪቃ፣ ዚምባብዌ ዝኣመሰለ ሃገራት ስለ ዝርከብን ድማ እዩ ናብ ኣፍሪቃ ዝግበር ዘለዎ ተገዳስነት ዘዛይዶ ዘሎ። ብደረጃ ዓበይቲ ሃገራት ክንሪኦ ምስ እንፍትን፣ ኣሜሪካ ካብ ማዕድናት ኣፍሪቃ ን1900፣ ቻይና ካብ ማዕድናት ኣፍሪቃ ን134፣ ደቡብ ኮርያ ካብ ማዕድናት ኣፍሪቃ ን36 ይቆጻጸርኦ ኣለዋ። ብመንጽር ንግድ ምስ እንጥምቶ፣ ንኣብነት፣ ኣብ 2000 ዓመተ ምህረት ናይ ቻይና 11 ቢልዮን ዶላር ዝነበረ፣ ኣብ 2023 ናብ 257 ቢልዮን ተወንጪፉ። ናይ ደቡብ ኮርያ ኣብ 1988 890 ሚልዮን ዝነበረ፣ ኣብ 2023 ናብ 20 ቢልዮን ደይቡ። ነዚ ብዝለዓለ ንምሓዙ ድማ እዩ ኣፍሪቃ ምስ ዓበይቲ ሃገራት እትገብሮ ዋዕላ ቀጻልነት ምስጢሩ። ዝኸበርኩም ሰማዕትና፣ ኣብ ፈላሚ ዋዕላ ኣፍሪቃ ደቡብ ኮርያ ዝሳተፍ ዘሎ ክቡር ፕሬዚደንት ኢሳያስ ኣፈወርቂ ነዚ ክውንነት ንጹር ብዝኾነ መንገዲ ሰማዕትና ሓበሬታ ምእንቲ ክረኽቡ ካብ ከተማ ሶል ምስ ጋዜጠኛ ሱሌማን ዑስማን ዓበ ዘካየዶ ሓጺር ዝርርብ ኢና ናባኻትኩም ንምባሉ ምድላዋትና ኣጻፊፍና ቀሪብና ዘሎና። ደጊምና ንምክትታልኩም ብኽብሪ ንዕድም። ሰላም ዝኸበርኩም ተኸታተልቲ መደብና። ክቡር ፕሬዚደንት ኢሳያስ ኣፈወርቂ ካብ 4 ክሳብ 5 ሰነ ኣብ ደቡብ ኮርያ ኣብ ዝተኻየደ ዋዕላ ኣፍሪቃ ደቡብ ኮርያ ምስታፉ ተኸታተልኩም ኣለኹም። ብዛዕባ እቲ ኣብ ዋዕላ ዝተላዕለ ነጥብታትን ኣመልኪትና ንክቡር ፕሬዚደንት ኢሳያስ ኣፈወርቂ ሓጺር መብርሂ ንኽህበና ሓቲትና ኣለና። ክቡር ፕሬዚደንት፣ ስለቲ ዝሃብካና ዕድል ብስም ኩሎም ተኸታተልቲ ኣመስግን። ኣቐድም ኣቢሉ ምስ ዝተፈላለያ ሃገራት ማለት ዋዕላ ኣፍሪቃ፣ ፈረንሳ፣ ቻይና፣ ሩስያ፣ ሕጂ ከዓ ደቡብ ኮርያ ተኻይዱ ነይሩ እሞ፣ ብዛዕባ እዚ ዋዕላታት ኣፍሪቃ ምስ ዝተፈላለያ ሃገራት ከመይ እዩ ዝረኣይ? ሕጂ ብመቓኑ ክረአ ስለ ዘለዎ ከመይ ጌርና ንንብቦ፣ ብኸመይ ክንትርጉሞ ንኽእል፣ ናበይ ክንጥምት ንኽእል ዝበሃሉ ሕቶታት እዮም ዝመፁ። ሕጂ ሓደ ዝመፅእ ዘሎ ምቅያራት፣ እዚ ሕጂ ዘለናዮ መድረኽ ብዓለም ደረጃ ክጥመት ከሎ መሰጋገሪ መድረኽ ኢልና ክንዛረብ ንኽእል። ዝሑል ኩናት ነይሩ፣ ተወዲኡ፣ እንኮ ቀፅራዊ ስርዓት፣ ዓለማዊ ስርዓት ንምምስራት ህቀናታት ተኻይዱ ዝሓለፈ 30 ዓመታት ኢልና ክንዛረብ ንኽእል። ሕጂ ግን ናብ ሓድሽ ዓለማዊ ስርዓት ንሰጋገረሉ ዘለና እዋን እዩ። ብታሪኻዊ ኣመዓባብላ ኣብ ውሽጢ መቓን ከም ዝኣመሰለ ክትሪኦ ትኽእል። እዚ ዝካየድ ዘሎ ዋዕላታት ወይ ሳሚታት ማለት እዩ። እንታይ እዩ ናይ ኩሉ ፈተነ፣ ኩሉ ዝፅዕር ዘሎ፣ ዝፍትን ዘሎ ናብ ሓድሽ ዓለማዊ ስርዓት ኣብ እንሰጋገረሉ እዋን ክግበር ዘለዎ ምትዕራያትን ናይ ሓባር ኣረኣእያታት ናይ ምፍጣር ተበግሶታትን ኢልና ክንዛረብ ንኽእል። ካብኡ ናብኡ ግን ስለምንታይ ፍሉይ ኣተኩሮ ናብ ኣፍሪቃ፣ ናይ ኣፍሪቃ ፍሉይ ኩነታት ኣብ ዝሓለፈ ታሪኻዊ መድረኻት እንታይ ይመስል ነይሩ? ኣገዳስነት ናይ ኣፍሪቃ ብመጻኢ ዓለማዊ ስርዓት እንታይ ክመስል ኣለዎ ዝበሃል ዝውሰድ ዘሎ ተበግሶ። ሕጂ ነቲ ናይ ኣፍሪቃ ኣገዳሲ ቦታ ብዓለም ደረጃ ዘጉልሕ ኢልና ክንወስድ ንኽእል። ካብዚ ናብዚ ግን እቲ ዝግበር ዘሎ ዋዕላታት ወይ ሳሚታት ዕላማታቱ ብዝርዝራቱ መጺኻ ትዛረቦ እንድሕር ኮንካ፣ መጻኢ ዓለማዊ ስርዓት ክመጽእ እንተኾይኑ፣ ብቁጠባዊ መለክዒታት፣ ብባህላዊ ፖለቲካዊ መለክዒታት፣ ብርግኣት፣ ብጸጥታ ከም መለክዒታት ወሲድካ፣ ኣፍሪቃ ከም ተዋሰነ ክፍሊ ዓለም ጥራይ ዘይኮነ፣ ኣገዳስነቱ ንመጻኢ ሓድሽ ዓለማዊ ስርዓት ቀሊል ስለ ዘይኮነ፣ ኣብኡ ሽርክነት ንምምስራት፣ ነቲ ሽርክነት ንምምዕባል ዝግበር ዘሎ ህቀናታት እዩ ኢልና ክንትርጉሞ ንኽእል ከም ሓፈሻዊ መግለጺ። ካብኡ ብዝያዳ ግን እዞም ዝካየዱ ዘለዉ ዋዕላታት ንኣፍሪቃ ኣገደስቲ እዮም። ቀሊል ነገር ኣይኮነን። ስለዚ ኣፍሪቃ ናብ ሓድሽ ዓለማዊ ስርዓት ክኣቱ እንድሕር ኮይኑ፣ ምስ ዝተፈላለየ ክፍላት ዓለም ወይ ምስ ዝተፈላለየ ሃገራት፣ ጸለውትን ዘይጸለውትን፣ ዓበይትን ንኣሽቱን ዝበሃላ ዝምድናታቱ ከመይ ገይሩ ክሰርዖ ኣለዎ? ዕድል እዩ። ንኣፍሪቃስ ዓቢ ዕድል እዩ እዚ ሳሚታት ዝግበር ዘሎ። ካብኡ ወጺኻ ግን እዚ ሳሚታት ናይ ብሓቂ ዘድምዕ ኣበርክቶ ክገብር፣ ንመጻኢ ጉዕዞ ለውጢ ብዓለማዊ ስርዓት ደረጃ እንታይ ኣበርክቶ ክገብር ይኽእል? ዓቢ፣ ዓቢ፣ ዓቢ መዳርግቲ ዘይብሉ ብድሆ እዩ። ነዚ ኸኣ ሕጂ ጽባሕ ድሕሪ ጽባሕ ወይ ትማሊ ተብተብ ኢልና መልስታት ክንረኽበሉ ኢልና ክንዛረብ ዘይኮነ፣ ዕዮ ገዛና ጌርና፣ ንዝሓለፈ ኣንቢብና፣ ነዚ ሕጂ ዘሎ መሰጋገሪ መድረኽ እውን ብግቡእ ኣንቢብና፣ ናብ ሓድሽ ዓለማዊ ስርዓት ክንኣቱ ምእንቲ፣ ኣፍሪቃ ነዚ ዕድል እዚ ከመይ ገይሩ ትጥቀመሉ? ኣገዳስነቱ ዘከራኽር ኣይኮነን። ከምጽኦ ዝኽእል ጥቕምታት ወይ ፋይዳ መወዳእታ የብሉን። ትም ኢልካ ብስምዒት ዝኸውን ግን ኣይኮነን። ከመይ ከመይ ክስርሓሉ ኣለዎ እዩ። እቲ ኣገዳስነት ናይቲ ዋዕላታት ግን ናይ ቻይና ይኹን፣ ናይ ሩስያ ይኹን፣ ናይ ጥልያን ይኹን፣ ናይ ካልኦት ይኹን ዝተፈላለዩ ኣጋጣሚታት ብዞባ ደረጃ፣ ብዓለም ደረጃ፣ ብክፍለ ዓለም ደረጃ ዘለዉ ክንሰርሓሎም ክንክእል ኣለና። ልዕሊ ኩሉ፣ ልዕሊ ኩሉ ኣፍሪቃ ካብ ተዋሰነ ማርጂናላይዝ ዝኾነ ክፍሊ ዓለም ካብኡ ወፂኡ ኣብ ዓለም ክሕወስ ክኽእል ምእንቲ ነዞም ኣጋጣሚታት እዚኣቶም ክጥቀመሎም ከም ዘለዎ ምስትብሃል ቀሊል ኣይኮነን። ኣብዚ ናይ ዋዕላ ደቡብ ኮርያ ምስ ኣፍሪቃ ዝተፈላለዩ መራሕቲ ሃገራት ቃል ኣስሚዖም ወይ መደረ ኣቕሪቦም ነይሮም። ብወገንካ እውን ብዙሕ ትፅቢት ተገይሩ ነይሩ ክቡር ፕረዚደንት መደረ ንክተቕርብ። ኣብቲ ዋዕላ መደረ ኣየቕረብካን፣ ስለምንታይ? ሕጂ ብክልተ መገዲ ክንሪኦ ንኽእል ኢና። ምስ ኣገዳስነት ናይዞም ዋዕላታት እዚኣቶም እቲ ዘሰክፍ ዝምባሌ ንበሎ ዋላ ትሬንድ በሎ ናብ ህዝባዊ ርክባት ዓይነት ይኸይድ ስለ ዘሎ የሰክፈካ እዩ። ኣጋጣሚ ኮይኑ ድግስ ኮይኑ መፂኻ ተዛሪብካ ጥዑም መደረ ጌርካ ቃላት መሪፅካ እዚአን እዚአን ተዛሪብካ ጥራይ ኣኻሊ ድዩ? እዚ ኸዓ ንገዛእ ርእሱ ትሬንድ ከይከውን፣ ልምዲ ወይ ባህሊ ከይከውን ከም ልሙድ ከይውሰድ እሞ ዝኾነ ሳሚት ወይ ዝኾነ ዋዕላ ተገይሩ ጽቡቕ መደረ ስሚዕኻ ትኸይድ፣ ጽባሕ ንጎ ተረሲዑ ትተርፍ፣ መቐጸልታ ዘይብሉ፣ ንገጅፍ መጻኢ ዕማማት ሓላፍነት ዘየሰክም ኣከያይዳ እናመሰለ ኸይድ ስለ ዘሎ፣ ሕጂ ካብ ፈለምኡ ኣረምታ ዘድልዮ እዩ። ኣብተን ዝሓለፋ ሳሚታት መደረታት ናይ ኩሎም ኣብቲ መጋባእያታት ተሳተፉ ሓደ ብሓደ ክትንትን ንፍትን። ንኣብነት እንታይ ተመሳሳልነቱ፣ እንታይ ፍልልያት ኣለዎ፣ ምስቲ ቀንዲ ጉዳይ ከ ከመይ ከመይ ጌርካ ተዛምዶ ዝበሃል ካብኡ እናረሓቐ ዳርጋ ናይ መደረ ጉዳያት እናኾነ ከይድ ስለ ዘሎ ኣነ ከም ዓቢ ርእስቲ ይወስዶን እየ፣ ግን የሰክፍ እዩ። ስለዚ ነዞም ኣጋጣሚታት እዚኣቶም ብግቡእ ክንጥቀመሎም ድሕር ኮይንና ዕዮ ገዛና ጌርና እቶም ነቕርቦም ነጥብታት እውን ብዕቱብ ኣቕሪብና ክንመያየጠሎም ክንክእል ኣለና። ዋላ እቲ ንሓፈሻዊ ዝርግሐ ዝቕርብ መደረታት እውን ጥንቃቐ ክግበረሉ ክእል ኣለዎ። እንተዘየሎ ከምዚኦም ዝኣመሰሉ ምስ ናይ ቅድሚ ሕጂ ኣብ ዝተፈላለየ መድረኻት ኣብ ናይ UN፣ ኣብ ናይ ኣፍሪካን ዩኒዮን፣ ኣብ ዝተፈላለዩ ካልኦት ኣጋጣሚታት ዝግበር ከም ናይ ህዝባዊ ርክባት ኣጋጣሚ ሓንቲ ንእሽቶ ወረቐት ኣዳሊኻ ትመጽእ፣ ትዝርግሓ፣ መመሊስካ ንዓ ተዳምቕ፣ ኣብ መወዳእታ ንፋስ ምስ ወሰዳ ተወዲኣ ትተርፍ ኣርእስቲ ከይትኸውን ምእንቲ ስለ ዘሎ ስክፍታ። ብመጠን ናይ ከምዚ ዝኣመሰለ ኣረኣእያ ኸኣ ወረቐትና ብግቡእ ከነቕርብ እዩ ነይሩና። ብግቡእ ኣየዳለናን። እግሪ መንገዲ እንታይ ገደሸና ዝኾነ ዘረባ ደርቢና ዘይንሓልፍ ኢልካ ክትከይድ ከኣ ምስ ሕልናኻ እውን ዘቕስን ኣይኮነን። ስለዚ እቲ ቀንዲ ነገር ምስቶም ነቲ ዕድመ ወዲቦም ዘለዉ ሃገር ደቡብ ኮርያ ምስኣቶም ብዕቱብ ክንዛረበሉ እንኽእል ጸቢብ ኣጋጣሚ እንድሕር ተረኺቡ ብውሕዱ መነኻኸሲ ክኾነና ዝኽእል ነጥብታት ነቕርብ። ኣብቲ መጋባእያ ንማለቱ ንኸውን ንህዝባዊ ርክባት መደረ ምቕራብ ኣየወጻጽኣናን ኣየድልየናን። ስለዚ ጉስይ ኢልና ሕለፍ ኢልና ጎሲናዮ ከይድና። ግን ምስዚ ዝብለካ ዘለኹ ስክፍታታት ኣጋጢምካ ክትሪኦ ከለኻ ቀሊል ነገር ኣይኮነን። ንድሕሪ ሕጂ ዝኾነ ኣጋጣሚ ክመጽእ እንከሎ እውን ካልኦት ዝበሉ ይበሉ ነናቶም ኣቀራርባታት ክህልዎም ይኽእል እዩ። ንሕና ግን ዕዮ ገዛና ጌርና ክነቕርቦ እንኽእል ነጥብታት ሰሪዕና ወረቐትና ብኸምኡ መንገዲ ክንሕዞ ክንክእል ኣለና። እዚኣ ኸኣ ኣብዘን ዝሓለፋ ሳሚታት ዝረኣናዮን እዚ ሕጂ ዝገበርናዮንሲ ናይ ተመክሮ ብልጫ ረኺብና ዝወሰድና ናብቲ ካልእ ኣርእስቲ ከምቲ ዝሓሰብናዮስ ክንዲ እንደልዮ ኣቕሪብና ኢና። ምስ ፕረዚደንት ናይ ደቡብ ኮርያ እውን ስፍሕ ዝበለ ርክብ ኣካይድካ ነይርካ። ብዛዕባ እንታይ እንታይን ኢኹም ተዘራሪብኩም? መብርሂ እንተትበና ወይ ሓበሬታ ዝያዳ ተትውስኸና። ሕጂ ጽምዶ ትበሃል ነገር ቀላል ኣይኮነትን። ሽርክነት፣ ሽርክነት ዝበሃል ዝረብ እዩ። ስትራቴጂያዊ፣ ስልታዊ፣ ድላይካ ናይ ረብሓታት፣ ናይ ፋይዳ ሽርክነት ትብል ትኽእል እያ። ቀዳመይቲ ጦብላሕታ ግን እንታይ እያ? ናይ ብሓቂ ናይ ኣማን ጀንዊን ሽርክነት ክትምስርት እንድሕር ኮይንካ ናይ ሓባር መረዳእታ ክህልወካ ክእል። ናይ ግድን ኣይኮነን ኣብ ሓደ ስምምዕ ክትበጽሕ ኣለካ ማለት ኣይኮነን። ነቲ ሽርክነት ዘድምዕ ክኸውን ውጽኢታዊ ክኾነልካ ምእንቲ ግን እቲ መሻርኽትኻ ሓሳባትካ ክፈልጥ ክኽእል ኣለዎ፣ መደባትካ ክፈልጥ ክኽእል ኣለዎ። ነዚ ኣጋጣሚ እዚኣ ኸኣ ከምተን ዝሓለፋ ኣጋጣሚታት ክንጥቀመላ ምእንቲ ብመንጽር ናይ ኮረያ ዓቕሚ፣ ኮረያ ክትገብሮ እትኽእል ኣበርክቶ ኣብ ግምት ኣእቲኻ እዞም ሰባት እዚኣቶም ከም ዝኾነ ነገር ካይወስድዎ ምእንቲ ጽባሕ ንግሆ ኸኣ ዘድምዕ ኣበርክቶ ክገብሩ ምእንቲ ሓሳብና ከነካፍሎም ክንክእል ኣለና። ሓሳብና ገፊሕ ክኸውን ይኽእል እዩ፣ ሓሳብና ግዜ ዝወስድ እውን ክኸውን ይኽእል እዩ፣ ግን ጸሚቑና ንዓታተን ከነቕርበን ክንክእል ኣለና። እታ ናይ መጀመርያ መእተዊት ኣርእስቲ ኣሉታዊ መልእኽቲ ከተመሓላልፍ ትኽእል ትኸውን፣ ግን ነዚ ዘሎ ወድዓዊ ኩነታት ትገልጽ እያ። ብኸመይ ንጀምር? ኣብ መንጎ ደቡብ ኮርያን ኣፍሪቃን ሽርክነት ክምስረት እንተ ደኣ ኮይኑ፣ እቲ ሽርክነት ኣብ ድልዱል ባይታ ክህነጽ፣ ድልዱል ባይታ ማለት ከኣ ናይ ሓባር መረዳእታን መበገስን ክህልወና ስለ ዘለዎ እዩ። ካብ ዝተፈላለየ ታሪኻዊ ኣመዓባብላታት፣ ኣውራ ኣብዚ 30 ዓመታት ከም ዝተዓዘብናዮ፣ ነዚ ናይ እንኮ ቀጽሪ ናይ ምፍጣር ወይ ነዚ ዓለማዊ ስርዓት እዚ ንምርግጋጽ ዝተገብረ ፈተነን ፍሽለቱን ኣቲናዮ ዘለና መድረኽን ኣብ ግምት ኣትዩ፣ ናብ ሓድሽ ዓለማዊ ስርዓት ክንሰጋገር እንድሕር ኮይንና፣ ኣፍሪቃ ድሉው ኣሎ ድዩ ንሽርክነት? ኣፍሪቃ ንጽምዶ ድሉው ኣሎ ድዩ ዝበሃል ሕቶ የለን። ስለዚ ነዚኣ ሓቂ እዚኣ ክንቅበላ ክንክእል ኣለና። ስለምንታይ እዩ ድሉው ዘይኮነ? ሓደ ክልተ ኢልና ክንትንትነን ክንክእል ኣለና። ናይ ኣፍሪቃ ዘይድልውነት ንሽርክነት ብኸምዚኦም ከምዚኦም፣ ነዚ ወድዓዊ ኩነት ፈሊጥና ክንቅበሎ ክንክእል ኣለና። ኣይፋሉን ዝበለጸ ሓሳባት ኣለኒ ዝበለ ሓሳባት ከምጽእ ይኽእል እዩ። ኣፍሪቃ ግን እቲ ድልውነት የለን ኣብዚ ሕጂ ዘለናዮ። ከምኡ ኢሉ ክቕጽል ግን የብሉን። መሻርኽትና ደቡብ ኮርያ ኸኣ ነዚ ፈሊጣ ክትኣቱ ስለ ዘለዋ፣ እዚ ዘይድልውነት ክፍወስ ክኽእል ኣለዎ። ብኹሉ መልክዓቱ፣ ናይ ራእይ፣ ናይ ስትራቴጂ፣ ናይ ፖለቲካ ዘይርግኣት፣ ቅልውላዋት፣ ፖለቲካዊ ብድሆታት፣ ዘይርግኣት ብነንከባቢኡ፣ ቁጠባዊ ጸገማት፣ ካብ ናይ ሳብሲስተንስ ቁጠባ፣ ናይ ዕንጋሎ ቁጠባ፣ ካብኡ ክወጽእ ክኽእል ኣለዎ። ኣፍሪቃ ብጀካ ጥረ ንዋት ምስዳድ፣ ኣመስሪሑ፣ ኢንዱስትርያውነት ኣማዕቢሉ፣ ኣብ ደረጃ ናይ በዓል ኮረያ ክመጽእ ክኽእል ኣለዎ። ጽባሕ ንግሆ ኣብዚ ሕጂ ዘለዎ ደረጃ የለን። ኣብ ኣፍሪቃ ዘሎ ናይ ግዳም ሓይልታት ምትእትታው፣ ኣብ ኣፍሪቃ ኣብ ዝተፈላለየ ስርዓታት ዘሎ ብኩልነት፣ ኮራፕሽን፣ መወዳእታ ዘይብሉ፣ ንገዛእ ርእሱ ኣብ ዝተፈላለየ ከባቢታት ናይ ኣፍሪቃ ኣብ መስርሕ ህንጸት ሃገር ዘጋጥሙ ዘለዉ ብድሆታትን ዕንቅፋታትን መወዳእታ የብሎምን። ነዚ ናይ ኣፍሪቃ ዘይድልውነት ኢልና ንዛረበሉ ብኹሉ ጎንታቱ ተንቲንና ክንፈልጦ ክንክእል ኣለና። ንምንሻው ንምንኣስ ኣይኮነን፣ ነቲ ሽግራት ንምፍታሕ ክንተሓጋገዝ ስለ ዘለና፣ ንሕና ጥራይ ተረዲኡናን ፈሊጥናዮን ዘይኮነ፣ እቶም መሻርኽትና እውን ክፈልጥዎ ስለ ዘለዎም፣ እዚ ኩነት እዚ ከም ዘለዎ ክንፈልጦ ክንክእል ኣለና። ንመጻኢ ንቕድሚት ክንከይድ እንድሕር ኮይንና እሞ፣ ደቡብ ኮርያ ኣበርክቶ ክትከውን እንድሕር ኮይና፣ ብኸመይ መንገዲ? ኣብ ምንታይ ምንታይ ዓውድታት ኢና ንተሓጋገዝ? እቶም ንተሓጋገዘሎም ዓውድታት ጽላት ብጽላት፣ ጽላት ብጽላት፣ ኢንዱስትሪ ብኢንዱስትሪ፣ ሓደ ብሓደ ክንሰርዖም ክኽእል ኣለና። ነቶም ጽላታት ኢልና ንዛረበሎም፣ ንኣብነት ጸዓት እንድሕር ወሲድና፣ ትሕተ ቅርጺ እንድሕር ወሲድና፣ ማይ እንድሕር ወሲድና፣ ጸጋ ሰብ ዝበሃል ኣብ ግምት ወሲድና እንድሕር ንዛረብ ኣሊና፣ ምስ ምምስራሕ ማኑፋክቸሪንግ ከም ዓብዪ ኣርእስቲ ወሲድና ንዛረብ፣ ዕደና፣ ሕርሻ፣ ዓሳ ኢልና ሓደ ብሓደ እቶም ጽላታት ንሰርዖም፣ ኢንዱስትሪ ብኢንዱስትሪ እውን ንሰርዖም። ኣብ ምንታይ ኩነት ኣሎ? ካብዚ ኩነት እዚ ናብ ዝሓሸ ክንከይድ ምእንቲ እንታይ እንታይ ክግበር ኣለዎ ክንብል ክንዛረብ ምእንቲ ስትራተጂ ምንዳፍ ዘይኮነ፣ ናይ ነፍሲ ወከፍ ፕሮጀክት፣ ናይ ነፍሲ ወከፍ ኢንዱስትሪ፣ ናይ ነፍሲ ወከፍ ጽላት ዝርዝራዊ ውጥናት ከነዳሉ ክንክእል ኣለና። እዚ ውጥናት እዚ ምስ ተዳለወ፣ ንትግባረ ናይቶም ውጥናት ዘድሊ ምጉስጓስ ናይ ጸጋታት፣ ሪሶርስ ሞቢሊዜሽን ክህሉ ክእል ኣለዎ። እዚ ኩሉ እዚ ኣዳሊኻ ንዕኡ ከማሕድር ዝኽእል ኣልየ ወይ መካኒዝም ኣብ ዘየለወሉ፣ ስትራተጂ ውጥናት ኣምጺኻ ጸጋታት ኣጓሳጒስካ እውን ክስራሕ ስለ ዘይከኣል፣ ድምር ኣብ መወዳእታ ንትግባረ ናይቶም ዝውጠኑ ዝርዝራት ኣልያ ክህልዎ ኣለዎ፣ ሜካኒዝም ክህሉ ኣለዎ። ሜካኒዝም ጥራይ ኮፍ ኢሉ ጥራይ ዘይኮነ፣ ናይ ምቁጽጻር፣ ናይ ምክትታል ኣልያ እውን ክህልዎ ክእል ኣለዎ። ኣብዚኣ ጌጋ ነይራ፣ እዚኣ ክትእረም ኣለዋ፣ እዚኣ ክትመሓየሽ ኣለዋ፣ እዚ ኣብዚ በጺሑ ዘድሊ ኣድማዕነት ኣረጋጊጹ እናበልካ ትግምግመሉ መስርሕ ክህልዎ ክእል ኣለዎ። እዚ ሕጂ ነዊሕ፣ ነዊሕ፣ ነዊሕ ግዜ ዝወስድ ቀሊል ስራሕ ኣይኮነን። ኣብዚ ነቲ ናይ ኣፍሪቃ ዘይድልውነት ብግቡእ ተረዲእና፣ ነዚ ዘይድልውነት እዚ ናብ ድልውነትን ኣድማዕነትን ከም ዝሰጋገር ትገብር፣ እቲ ሽርክነት ኣድማዕነት ክህልዎ ክእል ምእንቲ ኮርያ ብልጫ ኣለዋ። ኮርያ ብኩሉ ኩሉ፣ ብቴክኖሎጂ፣ ብኢንዱስትሪ፣ ብቁጠባ፣ ብተፈላለየ ተመክሮታት ዓብዪ ሃብቲ ስለ ዘለዋ፣ ኣበርክቶኣ ክትገብር ምእንቲ ነዚኦም ክቅበሎም ክትክእል ኣለዋ። ስለዚ እዚ መበገሲ ኮነና ምእንቲ ነቲ ናይ ሓባር መረዳእታ ንብሎ ካብ ዓበይቲ ጉዳያት፣ ካብ ስትራተጂ ናብ ውጥናት፣ ናብ ጸጋታት ምጉስጓስ፣ ናብ ኣልያ ኮፍ ምባል፣ ናይ መቆጻጸሪ ስርዓት ምውዳድ ኣዛሚድካ ክስራሕ እንድሕር ኮይኑ፣ ጽባሕ ድሕሪ ጽባሕ ክኸውን ኣለዎ፣ ተብተብ ክኸውን ኣለዎ ዘይኮነ፣ ኣብቲ ሽርክነት ኮርያ ኣበርክቶኣ ክትገብር ምእንቲ፣ እዚ እዩ እቲ ሓሳባትና። ኣብቲ መጋባእያ ዝቐርብ ቃል እንድሕር ነይሩ እውን ነዚኣተን ከተቕርበን ክትክእል ኣለካ። ኣብታ መጋባእያ ስለ ዝቐረበት ወይ ስለ ዘይቀረበት ዘይኮነ ግን፣ ንቐጻሊ ሽርክነት ድሮ በዚ መጋባእያ እዚ፣ በዚ ሳሚት እዚ ተመስሪቱ ዘሎ ናብ ከምኡ ገጹ ክምዕብል ኣለዎ። ምስ ናይ ኮርያ ጥራይ ዘይኮነ፣ ምስ ዝተፈላለያ ካልኦት ሃገራትን ክፍለ ዓለማትን ኣብ ዝግበር ሽርክነት እውን ቅድሚ ናይ ካልኦት ኣበርክቶ፣ ከምዚ ሕጂ ንዛረበሉ ዘለና ኮርያ እጃማ ከተበርክት ኣለዋ ትበሃል፣ ኣፍሪቃ ብቐንዱ ናቱ ዕዮ ገዛ ገይሩ ነዚ ሽርክነታት እዚ ናብ ዘድምዕ ምስግጋር ናብ ሓድሽ ዓለማዊ ስርዓት ክኸይድ ምእንቲ፣ እሱ እውን ክውንዘፍ ዘይብሉ ብቐዳምነት ክስርሓሉ ዘለዎ ስለ ዝኾነ፣ ነነቕርበን ሓሳባት፣ ዝኾነ ሓሳባት ይሃልወና፣ ዝበለጸ እዩ፣ ዝሓሸ ኢልና ንጀሃረሉ ምኽንያት የለን። ካልኦት እውን ሓሳባት ኣለዎም። ንሕና ሓሳባትና ነቕርበሎም። ናታቶም ኣበርክቶ ከም ዘሐይል ንፍትን። ካብኦም እውን ንሰምዕ። ኣብ መወዳእታ ድምር ናይቲ ነካይዶ መስርሓት፣ ነቲ ዝበሃል ዘሎ ሳሚታትን ካብኡ ክመጽእ ትጽቢት ዝግበረሉ ውጽኢታትን ሓጋዚ ስለ ዝኸውን፣ ኣቀራርባና ኣብዚኣ ሳሚት እዚኣ ጥራይ ዘይኮነ፣ ኣብ ካልኦት ሳሚታት እውን ብኸምኡ እዩ። ግን እዚኣ ምስ ፕሬዚደንት ኣብ ተገብረት ርክብ ኩለን እተን ዝነበራና ብኣሕጽሮት ነጥብታት ተሰሪዐን ቀሪበን ኣለዋ። ኣብኡ ዝውዳእ ዘይኮነ ግን ነታ ሰነድ ብምልእታ ደሚርና ከነስዕበሎም ምዃንና ተማባጺዕናሎም ኣለና። ከይድና ተመሊስና ዕዮ ገዛና ጌርና እታ ወረቐት ወዲእና እታ ሰነድ ከነቕርበሎም ኢና። ማዕረ ማዕረ እቲ ዋዕላ ካልእ ጎናዊ ርክባት እውን ኣካይድካ ነይርካ ምስ ዝተፈላለዩ መራሕትን። ስለዚ ኣብቲ ርክባት እንታይ እንታይን ኢኹም ተዘራሪብኩም? እቲ ካልእ ጎናዊ ርክባት ዝበዝሕ ዳርጋ ምስ መኻይድና መሻርኽትና ኣፍሪቃውያን እዩ። ሓድሽ ኣርእስቲ ኣይኮነን እዚ። ኣብ ነንበይኖም ኣጋጣሚታት ኣብ ናይሮቢ፣ ኣብ ደቡብ ኣፍሪቃ እውን ተላዒሉ ነይሩ። ኣብ ናይ ካይሮ ዝተፈላለየ ምስዚ ናይ ሱዳን ተዛመደ ጉዳያት እውን የብል ነይሩ። ዜርካ ዜርካ ግን ቅድሚ ምስ ካልኦት መሻርኽቲ ወጻኢ ካብቲ ክፍለ ዓለም ንገብሮ ዝርርባት ኣብ ውሽጥና ዝካየድ ምይይጥ ክሕይል ክኽእል ኣለዎ። እቶም ኣርእስታት ንዛረበሎም ሰሪዕና ክንዛረብ ስለ ዘለና፣ ወላ ንዕላል ዝመስል ንሰላምታ ምልውዋጥ ኣብ ዝግበር ርክባት እውን እዚኦም ጉዳያት እዚኣቶም እናዘኻኸርካ እናልዓልካ ምስ ኩላቶም ዝተራኸብናዮም፣ ንሕና ንኻልኦት ክንሓሚ ክንነብር ኣይኮናን፣ ንኻልኦት ክንረግም ክንነብር ኣይኮናን። ብኸምኡ ጌርካ ዝፍታሕ ሽግር የለን። ናህና ዕዮ ገዛ ንግበር፣ ኣረዳድኣና ነስምሮ፣ ነቀራርቦ፣ ዝውሰዱ ስጉምትታት ተልዮም እውን እዚ ንግበር፣ ቀዳምነታትና ሰሪዕና ርግኣት ሰላም ከድልየና እዩ። ነዚ ህውከት ዝፈጥረልና ዘሎ ኩነታት ብግቡእ ገምጊምና ንዕኡ ፍታሕ ክንረኽበሉ ኣለና። ምስ ኩሎም ናይ ኣፍሪቃ መራሕቲ ልኡኻት ዝነበሩ ይኹን ወጻኢ ካብኡ ኣብ ጎኒ ዝግበር ርክባት ነዞም ኣርእስታት እዚኣቶም ከነዕምቖም ስለ ዘለና፣ ነናህና መረዳእታታት እውን ስለ ዝጸናሓና፣ ነዚ መረዳእታት እዚ ብውሕዱ ከነቀራርቦ ምእንቲ ነቲ ኣጋጣሚ ተጠቒምናሉ ብግቡእ ክበሃል ይከኣል። ሕራይ እምበኣር ነመስግነካ ክቡር ፕረዚደንት ስለቲ ዝሃብካና ግዜን መብርህን ብስም ኩሎም ተኸታተልቲ የመስግነካ። የቐንየልና። እምበኣርከ ዝኸበርኩም ተኸታተልቲ መደብና ምስ ክቡር ፕረዚደንት ኢሳያስ ኣፈወርቂ ንዋዕላ ደቡብ ኮርያን ኣፍሪቃን ዝምልከት ዘካየድናዮ ሓጺር ቃለ መጠይቕ ኣብዚ ዛዚምና ኣለና። ስለ ምክትታልኩም ነመስግን። ሰላም። ኪንዮ በዒንትኻ ብልብኻ ትጥምት፣ ካብ ባህጊ ወጺኻ ክውንነት ትጭብጥ፣ ክምህ ዘይብል ዓረ ጸኒዕካ ትነድድ፣ ከውታ ጸላም ናብ ቀትሪ ትቕይር፣ ኣይተወልደን ከማኻ ወዲኻ። ዝኸበርኩምን ዝኸበርክንን ተኸታተልቲ መደባት ድምፂ ሓፋሽ ኤርትራ፣ ክቡር ፕሬዚደንት ኢሳያስ ኣፈወርቂ ንዋዕላ ደቡብ ኮርያን ኣፍሪቃን ብዝምልከት ካብ ከተማ ሶል ምስ ጋዜጠኛ ሱሌማን ዑስማን ዓበ ዘካየዶ ሓፂር ዝርርብ ኢኹም ክትከታተሉ ጸኒሕኩም። ደጊምና ስለ ምክትታልኩም ነመስግን። ኣዳላዊ መደብ ግርማይ በርሀ ዓሲምባ ምስ ኣርታዒትን ኣቕራቢትን ኣርያም ጎይትኦም ብምዃን ኢና ምሳኻትኩም ጸኒሕና። ስለ ምክትታልኩም ደጊምና ነመስግን። ሰላም። እፎይ ኢልካ ሓንሳብ ከይዕረፍካ።